ባህላዊ ባይቶታት ብዙሓት ትፈልጦ ትኾኑ ኢኹም ኣብ ትሕቲ ገረብ ኮንካ ኣብ መንጎ ክልተ ሰባት ዘሎ ግጭት ወይ ባእሲ ናይ ምእላይ ክእለት ብቐቢላ ኮይኑ ብእንዳ ኮይኑ ዝመጽእ ባእስታት እውን ካብ ደም ሓሊፉ ኣብ ካልእ ማሕበረሰባዊ ሽግራት ዘሎ ከመይ ገይሩ ከም ዝፍታሕ ኩልኹም ትፈልጦ ትኾኑ ኣብዚ ከምዚ ባይቶ እቶም ክልተ ወገናት ዘለዎም ዘረባ የፍስሱ ድሕሪኡ ኮፍ ይብሉ ክዛረቡ ኣይፍቀደሎምን እዩ ምግዛዝ ዝበሃል ነገር ኣሎ እንድሕሪ ሓደ ሰብ ከይተፈቅደሉ ተዛሪቡ ከዓ መቕፃዕቲ ስለ ዘሎ ኩላቶም ስጥ ኢሎም ኮፍ ዝብሉ ሓደ ግዜ እቲ መቐናቕንቶም ወይ መባእስቶም ገለ ክብል ክደሊ ከሎ ይደፋፍኡ ክዛረቡ ደልዩ ግን ካብቲ መቕፃዕቲ ስለ ዝፈርሁ ተዓቢሶም ስቕ ብሉ እሞ ዝብሉሉ ግዜ ነይሩ ብጣዕሚ ዝስሕቕ እዩ ምክንያቱ ክሳብ ክንምንታይ ከም ዘፍርሆም እቲ ሕጊ ናይቲ ባይቶ ክሳብ ክንምንታይ ከም ዘኽብሮ እዩ ዘርእየካ ከምኡ ከዓ ኩሉ ግዜ እንዲና ብዛዕባ ሓድነት ንዛረብ ሓድነት ድዩ ዕርቂ ዝወልድ ወይስ ዕርቂ እዩ ናይ ሓድነት ዝወልድ ዕርቂ ንሓድነት ይወልድ ዝብል እምነት ስለ ዘሎ ብዛዕባ እውን ክገልጽ እየ ከም ንቡር ኩሉ ግዜ ጉድኣት ምስ ዝወርደካ ወይ ሓዘን ምስ መጸካ ተስካር ዝበሃል ነገር ትገብር ኢኻ ክሳብ ሓዘንካ ተዓጾ ሽዑ ሓዘንና ዓጺና ሕሱም ኣይትርከቡ ትብል ኣብ ንቡር ናብራኻ ትምለስ ኢኻ ስለዚ ናይ ሎሚ ነጋሪት ቁጽሪ 93 ተስካር ኢለ ሰሚያ ኣለኹ ሰናይ ምክትታል ኣብዚ ኣመንጎ ቅርቅር ኣቢለ ክእትዋ ዝደልዩ ንእሽተይ ነገር ኣላ ጌታቸው ረዳ ኣባል መሪሕነት ናይ ቲፒኤልኤፍ ዝገደፈልና የብሉን መቸም ነዞም ኦፖዚሽን ዞም ስሩዓት ኦፖዚሽን እቶም ኣብ ኢትዮጵያ ዝነበርኩም ዝገብረኩም ዘሎ ካልእ ነገር እዩ ሓድሽ ነገር ኣይኮነን ንዓይ ይከታተሉ ነይረ ግን ሎሚ ካብዚ ዝበሎ ካብዚ ሰማዕክዎ ነገር ግን ሓደ ንዓይ ዝምልከተኒ ስለ ዘሎ ሱቕ ኢለ ክሓልፎ ኣይደለይኹም ሓደ ካብቲ ክስታቱ ቀርኔልዮስ ንሓመድ ዓዋተ ሽፍታ እዩ ስለ ዝበሎስ 6 መዓልቲ ወሲድሎም ይብል እንታይ መስለካ ጌታቸው ሓደ ሰብ ታሪኹ ክዕቅብ ድሕሪ ዘይከኣለ እዩ እቲ ዘኽብሮ ነገራት ክዕቅብ ዘይክእል ተኾይኑ ስለምንታይ ዳይ ዝቃለስ ዘሎ ሕጂ ሳብ ካልእ ከይበጻሕና ኣነ ሓደ ካብቶም ቀዳሞት ነዚ ነገር እዚ ዝምለስ ኩሉን ዘለዓልኮን ካብቶም ቀዳሞት እየ ይሕበንካ ኣኹም ምግባር እዩ ምክንያቱ ሓመድ እድሪስ ዓዋቴ ምልክት ናይ ሰውራ ኤርትራ እዩ ነዚ ምልክት እዚ ዝጥምቶ ከዓኒ ሱቕኢሉ ይኮነን ዝጥምቶ ቀርኔልዮስ ከዓኒ ሱቕኢሉ ይኮነን ከምኡ ዝገበረ ዝደፍእ ነይሩዎ ምክንያት ነይሩዎ ከምኡ መግበር እዩ ከምኡ ክፅብፅብ ሕጂ ኣነ ብዛዕባ ብፆትካ ዝርእዮ ዝነበርኩ ነገራትን ብፆትካ ዝገብርዎ ዝነበሩ ነገራትን ማነሪዝምን ንዑ ክፅብፅብ ደስ ብለካ ብዙሕ ኣሎ ከምኡ ዝበሃል ግን ሕጂ ከምዚ ኣየድልየኩምን ነይሩ ከምኡታት ሲ ኣየድልን እዩ ሕጂ ሰኣቶ ጌታቸው ንሕና ብዙሕ ርኢና ኢና ብዙሕ ከዓ ንርእዮ ነገራት ኣሎ ግን ምናልባት ንስኹም ኣይትፈልጡ እንትኾኑ ግን ልብና ዓቢ እዩ ብዙሕ ኢና ልብና ዕቢ ምክንያቱ ንእሽተይ ነገር ሲ ካልእ ሽግራት ኣለና ንምንታይ ኣብዚኣ ንኸይድ ንብል እዚኣ ሓንተስ ንሓመድ ዓዋተ ዝተኸላኸልናስ እዚኣ ዓቢኻልና ሽንቲ ቤት ክኸይድ ከሎ ቆልዓ ሒዝካዮም ትኸይድ ክወፅእ ከሎ ሒዝካዮ ትወፅእ ከምኡ እዩ ተታሒዙ ነይሩ ተቃውሞ ከምቲ እስኻ ዝስማዓካ ኣኪድካ ዝተዛረብካ ኣነ እውን ሕጂ ዕድል ሂብካኒ እቲ ዝስምዓኒ ኣግሄድ ኣቢለ ክዛረብ ስለዚ ክሳብ ሽዑ እዚኣ ከም ትሬለር ጌርካ ውሰዳ እዚ ድፍረት ኣብ ስዋኣትና ድፍረት ኣብ ታሪኽና ድፍረት ኣብ ሃገርና ካብኡ ከረውረው እንዳበለ ዝመፀ እዩ ኣበይ ከም ዝኸይድ ዘሎ ንርእዮ ስለ ዝነበርና ኢና ከዓኒ ሰንቢድና ዝተላዓልና እምበር ሓደ ዘይጠቅም ሰብ ንዓዋተ ፀሪፉ ካብ ክብረት ናይ ዓዋተን ካብ ጅግነት ናይ ዓዋተን ክንዲዚኣ ክጉድል ኣይክእልን እዩ ዓቕሚ እውን የብሉን ኣብ ከምኡታት ክመጣጠር ግን ድሓን ካልእ ግዜ ክብሎ ስለ ዝኾንኩ ሕጂ ኩሉ ክውድኦ ይደልን እየ ክሳብ ሽዑ ንራኸብ ብድሓን ቀኒ ቀደም ኣብዚ ጥቃ መፃወቲ ኩዕሶ ናይ ከረን ሓንቲ ዓባይ ገረብ ነይራ ሳግላ ኣይመስለኒ ሕጂ ስፅላላ ብጣዕሚ ሰፊሕ ስለ ዝኾነ ስልምቲ ነይራ ኩሎም እቶም ኣብ ከባቢ ዘለዉ ቀቢላታት ይኹኑ ቤተሰባት እዞም ዓበይቲ ዓዲ ዝኾነ ሽግር ምስ ዘጋጥሞም ወይ ዝኾነ ክፍታሕ ዘለዎ ወይ ባይቶ ተጋቢኡ ክርእዮ ዘለዎ ነገራት ምስ ዘሉ ኣብቲ ትሕቲ ፅላላ እዮም ዝእከቡ ነይሮም ሕጂ ከም ቆልዑት እንከለናስ ንርእዮም ሕሽኽ እዮም ዝብሉ ቀሲልካ ይዝረብ ኣነ ፎቶ ነይረ እዚ ከምኡታት ሕጂ ክሓልፍ ከለኹስ ኣብቲ ጥቕኦም ፍሑኽ እንዳበልኩ ኣብቲ ጥቕኡ ቀርብ እዚ ጉባኤታት ምክትታል ከኣነ በቃ ከምዚ ኣመል ኮይኑ ይፎቶ ነይረ ብዝሕዝን ግን ኣብ ተስዓታት መን ምዃኑ ይፈልጥን ግን ዝኾነ ሓላፊ ናይ ህግደፍ ክትቁረፅ ኣለዋ ኢሎም ወሲኖም ስለምንታይ ምዃኑ ኣይርዳእንን ግን ተቆሪፃታ ገረብ ኣነ ስልጣን ተዝነብረኒ ወይ እዚ ነዛ ገረብ ዘቆረፀ ሰብ ኣብ ኢደይ እንተዝወርድ ነይሩ ወላ ሓንቲ ኣይመናሕሰ ይኽሉን ነይረ ከምታ ነታ ገረብ ዝፈረዳ ከም ኣንፈርድ ኮ ነይረ መስለኒ
እሱ ይብል ኣለኹ ምክንያቱ ጓል ሰይትስ ተዛገረብ ቆረፃ ትብል ደመስለኩም ኣይመስለንን እዚ ናይ ሰብኡት ስራሕ እዩ ስለዚ ዝቆረፃ ሰብኣይ ኢዶ ሃቦ ጥራሕ ክብሎ ዝኽእል ሕጂ ከምዚ ትፈልጥዎ ኩሉ ግዜ ስነ ስርዓት ናይ ባይቶ ፍልይ ዝበለ እንድዩ ሕጂ ተመሊስካ ክትሪኦ ከለኻ ከምዚ ዓይነት ባህሊ ኣብ ዝተሓተ ደረጃ ብናይ ቀቢላ ብናይ ቁሸት ደረጃ ዝነበረ ስለምንታይ ኢና ከም ሃገር ከምኡ ዓይነት ተሓሪሙና ኢሉ ብጣዕሚ ይገርመኒ ክሳብ ክንምንታይ ድሕሪት ተመሊስና ከም ዘለና ከኣኒ ይረኣየኒ እዚ ባይቶታት እዚ ናይ ነፍሱ ስነ ስርዓት ነይርዎ ኣብኡ ዝኣቱ ወላ ሓደ ስድ እንተኾነ ኣብታ ባይቶ ኮፍ ክብል ከሎ ናይ ግድነት ስነ ስርዓት ክገብራሉ ምክንያቱ ብኩሉ ስለ ዝነሓፍ መቕፃዕቲ ኣለዎ ዓብይ ሳዕቤናቱን ክመፅኦ ይኽእል እዩ ስለዚ ስነ ስርዓት ገይሩ ኮፍ ዝብል ጥራሕ እቲ ባይቶ ክእከብ ዝኽእል ሕግታት እውን ኣለዎ መን ይካፈል መን ኣይካፈል እውን እናቱ ናያታ ናይ ባህሊ ልምድታት ኣለዎ ኣብዚ ባይቶታት ክንደይ ባእሲ ዘይተፈትሐ ክንደይ ደም ዘይቀሰነ ክንደይ ካሕሳ ዘይተኸፍለ ናይ ደም ፅልኢ ዝነበረ ተፈቲሑ እዩ መዓት ሓዳር እውን ተገይሩ እዩ ንኣብነት ሓደ ሰብ ካልእ ሰብ ይቐትል ዶ ሕጂ ደም ተተኺሉ ማለት እዩ እዚ ጎኒ ኣለዎ ወይ እንዳ ኣለዎ ወይ ቀቢላ ኣለዎ ወይ ቤተሰብ ኣለዎ ሕጂ ዞም ሰባት እዚኣቶም ክዕረቑ ስለ ዘለዎም እቶም ሽማግለ ርኢዮም እንታይ እዮም ዝገብሩ መብዛሕትኡ ግዜ ካብ ሓዲኦም ጓል ካብ ሓዲኦም ወዲ ወሲዶም የመራዕዕዎም እሞ እቲ ደም ብኡ ይቐስን ሓደ ገዛ ይኾኑ ማለት እዩ ዕርቂ ይትከል ኣብ መንጎኦም ኣብ ገሊኡ ግን ከምኡታት ክግበረሉ ብዘይክእል ደረጃ ወይ ብዙሓት ኣብ ዘይርከቡሉ ግዜ ብከብቲ ኮይኑ ብገንዘብ ኮይኑ ብካልእ ካሕሳ ኮይኑ ብካልእ ስምምዕ ኮይኑ ይድቅስ እቲ ነገር ሓንሳብ ምስ ደቀሰ ግን ሰላም ኮይኑ ዕርቂ ስለ ዝሰፍን ይርሳዕ እዩ ወዮ ካደ ኣብቲ ስምምዕ ኣሎ ካልኣይ ግዜ ከይተልዕል እዚ ጉዳይ እዚ ሓንሳብ እንድሕር ደቂሱ ካልኣይ ግዜ ክለዓል የብሉን ዝብል ይእገድ እዩ ብዛዕባ እቲ ጉዳይ ትክትዘርብ ምክንያቱ ከላዓል ስለ ዝኽእል ስምምዕ ምስ ተገብረ ይሽዑ ብሓንሳብ ኮይኖም ሓደ በዓል ይገብሩ ሞ ብኡ ዝኽተም መሰኻኽር ኣለዉ እቲ ኩሉ እቲ ኣገባባት ናይ ባይቶ ተኸቲሉ ይኸይድ ውሕስ ይተሓዝ መሰኻኽር ይምስክሩ ፀዲቑ ማለት እዩ ሕጂ ብክልቲኡ ወገን ስለ ዝፀደቐ ንዕኡ ዝነክእ ሰብ እንተተረኺቡ ወይልኡ እዚ እቲ ሕግታት ዝነበረ እምበኣር እዚ ሓደ ካብቲ ብቆልዓ ይኮልኹ ዝርእዮ ዝነበርኩ እሞ ከዓኒ ኣፀቢቐ ዝናፍቆ ነገራት እዩ ከም ትፈልጥዎ ኣቆልዑ ይበኣሱ ሽዑ ዓብ ክሪኦም ከሎ ግደፍ ደወል ገለ ተሰዓዓሙ ተዓርቑ ገለ መለ ይብሎም ሽዑ ቆልዓ ይተርር ይዝብል ንቕፂሎም እምቢ ይብሉ ሕጂ ኖኖ ነውሪ ተዓርቆ ሰላም በሎ ሓውኻ ገለ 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 ብሎ ሽዑ ምስ ደኸመት ዓብ ሓንቲ ፀፍዒት ምስ ሃቦም ሽዑ ከይፈተዎ ሰላም በሎ ሕጂ ምስ በሎ ሰላም ይበሃሉ ይተሓቋፉ ከምዛ ገለ ነገር ዘይኮነ ከዓ ከይዶም ብሓንሳብ ክፃወቱ ይውዕሉ ግን ዓበይቲ ከምኡ ጌርካ ፀፊዕካን ኣፈራሪካን ዝዕረቕ ስለዘይኮነ እዩ ዝሽግረና ምዝ ተሓሒዝና ከዓ እንታይ ንርኢ መስለኩም ናይ ተስካርን ናይ ቀብርን ናይ ሞት ስነ ስርዓትን ንርኢ ምስ ዝተሓሒዝና መብዛሕትኡ ብቲ ክርስቲያን ሸነኽ እንታይ ዝግበር እንድሕሪ ሓደ ሰብ ሞይቱ ክሳብ መቕረቡ ቤተ ዘመድ ኣዕሩኹት ዝፈልጥዎ ሰባት ኩሉ እቲ ቀበራይ ክኸውን ዝኽእል ሰብ ክሳብ ዝርከብ ዕድል ይወሃብ እዩ ስለዚ ይፀንሕ እዩ ታህዋኽ የለን ወዮ ካደኣ ኣብ ርሑቕ እንድሕር ሞይቱ መብዛሕትኡ ግዜ ወይ ኣብ ሞርግ ኣብ ፍሪጅ ኣብ ገለ መለ ፀንሕ እንድሕሪ ናይ ግድነት ክቕበር ኣለዎ ከዓ ተቐቢሩ ፀንሕ ድሕሪ ነዊሕ ግዜ ግን ግዜ ምስ ኣፍቀደ ውዒሉ ሓዲሩ እቲ ዕፅምቲ ኣብ ሃገሩ ተመሊሱ ኣብቲ ዓዱ ከቕበር ኣለዎ ዝብል እምነት ስለ ዘሎ ወይ ድማ ዘይተፈልጠ እንተነይሩ ምስ ተፈልጠ ምስ ተረኽበ ትረስኡ ንዓዱ ይምለስ ኣማሲኡ ሽዑኡ ካልኣይ ቀብሪ ዝበሃል ኣሎ ካልኣይ ቀብሪ ይግበር ካልእ ኣገባባት እውን ኣሎ ነቲ ሓዘን መዕፀዊ ተባሂሉ ዝግበር እዩ ኣብ ናይ እስላም ግን ምሕዳር ከማን የብሉን እንድሕሪ ኣጋምሸት ሰብ ሞይቱ ግዜ ፀሓይ እንድሕር ኣሎ ሸዓን ሸዓ እዩ ዝቕበር እንተ ደኣ መሲዩ ግን ይሓድር እሞ ንፅባሒቱ ንግሆ እዩ ዝቕበር ካብኡ ንላዕሊ ኣይፀንሕን እዩ ሓንሳብ ኣብ ቀብሪ ምስ ኣተዎ ከኣነ ካብ ቀብሪ ናይ ምውፃእ ልምዲ የለን ከምኡ ኣይግበርን እዩ ግን ኣብ ኤርትራ ብጠቕላሉ ዝኾነ ሰብ ክመውት ከሎ ተስካር ዝበሃል ነገር ኣሎ ኣብቲ ተስካር ዝግበረሉ መዓልቲ እዚ ዓመት ፀኒሕካ ወይ ክትዝክረልካ ኣናዊሕካ ትዝክሮ ግዜታት ዘይኮነ ድሕሪ እትሞት ሓዘን ዝዕፀወሉ ተስካር ኣሎ ናይ መጨረሻ ተስካር ይግበር ሽዑ ፀሎትካ ትግብር እቲ ዝበፅሕ ሰብ ይመፅእ ሽዑ ሓዘና ዓፂና ኣለና ሕሰማይ ትርከቡ ተባሂሉ ይእወጅ ወላ ኣብ ጋዜጣታት እውን ወፅእ ነይሩ ብትቐደም ሕጂ ሓዘና ዓፂና ኣለና ምስ ተባህለ ተዓፅዩ ማለት እዩ ቤተሰብ እውን ኣብ ንቡር
كملسو يجمرو ابنا اسلام صدقه يقبر مبزحت غزي بشوعات معلتي يقبر صدقه زبحال انتاي كمزي مصوات قلي يحرد مو سب تزمص سب يبلع ني دخاتات كاني تبلع بوؤو تا ياسين قراء بلمدي ابانا بإرترا كاب قران قلي قراء تعصو كاب انا نيو تحزن كاني تعصي مالتي زخوني حزن كمصكا كلس معصوي تقبرو لي اخا معصوي جدلي ولا مو في قتل كل حاجه ملو مشيت كم زيل كاتري تمشي صعو فيني اند صحف لك تودي امالتي كم تودي فليك الله سلازي توص ገንዘብ ይምሎ ስለየለን ሽዑ ሕጂ ዝብሎ ዘለኹ ምስናይ ዕርቅን ምስናይ ሓድነትን ኢለ ስለዚ ጀመርኮ ብምንታይ ተኣሳሰር ዝኾነ ነገር መወዳእታ ኣለዎ ተማቆልዑ ክባእሱ ከሎ ብጽፍዒት ጌርካ ተዓርቆም مخيرك أخذ عرقم تخيلك خاني تصبغي جن بحدي يعرقوا يوم بأسي أمونجو داتاتن ويا مونجو بيت السبات ويا مونجو كل تشين أخذ بأس بزركب كاني بشم قلنا خوينو ببايتو خوينو يعرقوا يوم ولا ريستورانت أتيخاون ما قبت إزز يمسؤولك تبلع فاتورة مسعك تخفل تودي تنقر حجي كم زي أزنا برد ماليش أو قدي لا تاني راجل الكاسك كاسس هيدخلني خا ما جمرتان ما يجرشان الله كله تم حراي بيت مرتأتو مسودة باجلا وسد يفانو يخيد قريئو نقرات جن اتي مجمرتو أبي مخانو غيفلتنا تمودعتها دماني خميك خونا اللو خيث مرامرنا ترح ندليو تمودعتها خمزخ ودع اللو الناس لأن مني كمزخ خونا اللو ترح ندل جن تقنيو زلو نقر أين فلت الناس نزلو زلو خزربا أكفحكم عميقكم كتم مرامرولون كترئيوان سلزدل يخوي التوم بخوم او خمزخ ما يتحمو زلوهم نقصل انت نقبر كورقنا كل جزي خام حساب دوان بلنا حساب مفتح يركب زخون الشجر تمسرتها وشجر انت زي تفتحي انت شجرك فتح القى خلص بايبل كان حجنا احنا بتيناي هاجراوي قداي جينا حزنا عصنان حسو ما يتركبوا ايبلنان نعا خنبلون عدل اي توهبنان انت هيدا تودي يتحزن تعاصي يمو اي تحزنوا يمصينا حساب كان سمعي كان كالسب كونو ايكلني بريزيدنت يكون منجستي يكون بارتي يكون زخونه يكون سب سمعيت يكون انه ايكلنيو نحنا خمسه انتي سمعنا كم حزب انتي سمعنا انتي بدل مصينا لنا نحسب بزعبو بوساني قدفوهم يتحسبوا له دو قبلنا زخل سب يلون مفتح خركب الله ازي حزننا كعصو خلالو كابت زريو زلخو كبابي خاني عرقي شجرنا نا حدنا شجر يبلنا نا عرق شجر جن علنا حزننا يعصنان اتي اوشتنا زلو حميت ننحدنا نحاميو كابنا نحدنا تبدلنا إلنا نحاسبو ابت تاريخنا حبات قوات اللون ديو نعو تاتسي كنعريو اي كالنا وي كنت اموتي كالنا نعو بحادي معلبي خنبصحو ويا حدا مفتح خنبصحو اي كالنا ازي سلازخوني كل جزيه بسكفتا بفرهي بمتنقاق كنكيد ندلي جن ابتن دليو زلنا درجه خنبصح اي كالنا ابز حاله في غلطه ميت عام طرح بزح شجرات اقاطي منا حدي سيركل كمزي نزوري نادلنا حدا زريانا دم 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 اندا تبدلنا إنا نبر نزي بدل زي كان لقس حنسابنا حوارن كرهونا خاني زي كفل كفيلي تهزبي كن كساب حجي كمزا قل زي كفلنا اتي كنرخبو زنبرنا رهوان اتخن رخبو زنبرنا قسانة سلام كنرخبو اي كالنان اندحري خساب كنزي نجرح الله خوينا خساب كنزي نقد سلاتو خوينا سلام انتاينا كنرخبو زي كالنا زي حدنت الى بزح يزحسب كنت زمسلني مش ايتوبيا خساب حجي صحابو قوتوتو زبلنا زلو نقر دحرو الكل زدم كمسب تسكر اي قبرنان اي عصناين حسام اي تركبو كابل بنيو حزننا عصينا لنا اي بلنان سوق بلو تباهيلو تسب سوق يلو التنقرات جن شعور سلزيت بايتو يقبرنالو كم زانا يبتح تحت عنشة خوفيلنا انت يشقركم انت يشقرنا تباهيلنا انت نخون ابتخ خنوز نبورو قزي اب كم زي عين بس احنا نيرنا اب تسعنا حدا انت يزبها نيرو قصنا اي نحكخ زي حالف حالفيو نقدمي تتأمت يبها نيرو جن بزربا سلزخوني بقبري سلزي تترقمي كل فرس كيلو اوشت شمون تعمد كل فرس كيلو كساب حجي خاني نات واقع نخفل لنا تزي عصنا يا حزننا خي عصنا اي كسرنان تباهلنا نزل ألم زخون سلام كما يجرك أخذ قبر ندحر ووظف كات حلفكم كا أموخ حزب زي كونس حادث بزوج سنو
سلام إلى الله سلام يخون أي تذكروا إلى الله أي تذكروا نروي كابتن بتعمي دنقات هاجرات نوبل سلام ترخيبو يلونا بهيني سلام ترخيبو كل تسبات محسلة تبهلو سلام ترخيبو مال الديو ويس 4 سبات هابتو مصين غوايلا غيرهم سلسة عشعو سلام ترخيبو مال الديو إذا نجار زخردا بتعمي يتصقمني كمزا أبزات حتى ساقلا زنبري بايتو زبلكم زنبركو قص نقص عندها ترى أنا يلبنا وصينا اتزلنا رحنت انتاي مخانو جلسنا تخالق وجن ونكم كجلس عدل تواهبو أبزنا جرزي المفتاح خنبصح انت زي كأننا كل جزية زي خمزيل كابو بوليتيكال ديسيجن أي كسرنا توديو تعاطيو وفايل تقلبيتو دو فايل تعاطي خمزيتات ندابلكا هاجر أي كيدني سلام أي ركبني بخمس الجوابزي حجي بزح كنفتحو زلنا نجارات الله نو حنتي يبلنا نحنا حوات ندينا حدا زقنا نبلع حدا قال نقبر حدا شو كم وتعذب هالزربا يلن إزي عامتات زوسده ولدتات زوسده لكن دي تاريخ تيزولو كل خمس جبري رأسه كل خمس جبري زي خمس جبرو خمس بحالو إذن هاي قدم نديو نهاي قدم نديو قرح انت زخندي عامتات الله كم يتعامد عليك كلتم يتعامد زجبر قرح انت تاتون الله بقو دا يكوننا نبأس زلنا اتصلناتنا بقو اندي مانيفست زخون زلو سلمنتاي زي نقال زخفتح زي كل انت حرن هاي تاريخ بأسو خوينو نمنتاي سكولار لي أسرار حدا يسرح سلمنتاي أب إد مهورات وريدو إذن زنبري إيو إذن كخون نيرو إذن خاخم زن كم زن كفتح نيرو تباهيلوس سلمنتاينا زلنا جيجا تقبلنا زلنا بدل كاني ويتخاحسنا وي أغريلنا سلمنتاينا خوينا هنكيد زين خير حجس أبكم خيبة صحنا إذن أي شفت زخون زلو نجر أب حدا أي صحنانيو 0 كود أنا سلزخوني كنت إنك قولي قبا كابز بلي إذا خاني بحد خلت سبات زخون نجر سلزي كوني تنقحت كل علك خلالو إذا نجرزي بقلت تزاربنا كنفتحو خنكلا لنا خنقبلو خنكلا لنا ناتنا وسيدنا تخالقوا ناتو وسيدو أب حدا مفتح خنبص حلنا كوينو يسمعني بززل لنا سرعت جن كم عينت أجاباب غير كفتح شجر زلو يمسلن مخنياتو تسرعت نخبطات هيبقعني كم تفلطوا من انت عرقي نبزح عمتات ندي تصويعي تزبلصت موديل غيرزري انا زاناي ساوث افريكا اي دبو افريكا زنبرت تروث اند ريكونسيليشن تبال كوميشن غيرهم زفتحوا نغراتهم او ينيرو مخنياتهم مبزحتو شجراتنا ناي بوليتيكا نيتشر انا حكي ايكونن اب حق غير كاتخاسس كان عازل خبز خفل زي خمس جبر دبال ايكونن مخنياتو امعت عمتات سلازوسدو اتس اول ايموشنال ناي سمعيت نجري سمعيت كاني اكلناي خبناي بارت اوف اس هجي نعو كم قلل غيرنا خنرجو اين خلينا زبدلن زتبدلن الا اين نفلي رتسب زي خمس غيرو زي كم زغيروم زي كم زفطيروم خمو اندات خاصسنا اين نبر كلاتنا ناتنا خسلنا حجس سفح ارقي مس نفسنا مسغوروا بتنان كعرقنا زخيل اتحساسبا كله انالو نزخ اب غبر خبصح كخيلالو حاده بايتو عينت حاده كوميشن عينت ابوخم بصح كنكلالنا اذا زبل زلخو خابتي immediate سرعات زصبينا زلوي مز سرعات زغن كغبر زخل يمسلن نين نقيحنا لهم فنيتنايوم كنصنا حلنا سلازبولكي حجتهم كبرات تمكرو دلوم سبات كبرات عبيتي عدي فلاطات تقادل تنبر تمكرو زلوم سبات ازياتهم كلهم سي كم حاده انيشيتيف ወይ ተወግሶ ተወሲዱ እዞም ሰባት እዚኦም ዝካፈልሉ ጉባኤ ኮይኑ ዋዕላ ኮይኑ ሰሚናር ኮይኑ ስብኾም ተጀሚሩ ክቅፅል ኣለዎ ክሳብ ሓደ መዕለቢ ዝበፅሕ እዚ ኣነ ሪኮንሲሊየሽን ኢለ ዝፅውዖ ምስኡ ዝኸይድ ግን ናትና ናይ ነፍስና እውን እዚ ብዙሕ ግዜ ተፈቲኑ እንዲዩ ግን ትንቕሓት ገና ይተበፅሐን ስለ ዝነበረ ኩሉ ሰብ ዲፌንሲቭ ኸውን ኣብ ከምኡታት ስለ ዝነበረ ገለ ክንገብር ኣይከኣልናን ወላ ኣብቲ ግዜ ሰውራ ኸማን ውድባት ክዕረቓሉ ዘይከኣላ እንታይ እዩ ኣነ ክኸስስ እምበር ኣይክሰስን እየ ዝብል ኣራእያ ነይርዎን ሕጂ እውን ብቐቢላ ኮይኑ ብኣውራጃ ኮይኑ ብገለ ኮይኑ ኣነ ይኸስስ እምበር ኣይክሰስን እየ ዝብል ኣራእያ ኣለና ኩላትና ተበዲልና እንተኾይናስ ኩላትና ንኸሶ ኣካል ኣለና እቲ ውሽጥና ዘሎ كوص خلالو نسو وصي شعو اغرا زبحالو اغرا يبحالو وي كالي بقد يرعيلو جن كيچرسالو دو كبلالو خسا معازي خقصل كاب ولدو ناب ولدو دخده كورميونا
ደው ክብል ክኽእል ኣለዎ ንዘለኣለም ክቕፅል የብሉን ኣብ ሓደ ከም ዘየብፅሕ ርኢና ኢና ሶፋር ስለዚ ክሳብ መዓዝ ኢና ተሰኪምናዮ ክንከይድ ዝፀሩ እዚ ክፍታሕ ክኽእል ኣለዎ ሓንሳብ ምስቲ ዘሎ ፀገማት ክንርኢ ከለና ኣብ ነፍስና ንብርትዕ ኢና ሓደ ግዜ ነፍስና ካብቲ ክትስከሙ ዘለዋ ንላዕሊ ነሰክማ ኢና ሕጅስ ቁርብ ኣፍኩስ ከነብሎ ደስ ምበለኒ ግን እቲ ሓደ ግዜ ክበሃል ዘለዎ ነገራት ኣሎ እንድዩ ምስ ነፍስና እንተተዓርቅና ምስ ካልእ ክንዕረቕ ስለ ንኽእል እዚ ነገር እዚ ናይ መጨረሻ ኣድላዩ ኮይኑ ስለ ዝስምዓኒ ካብ ብሕጂ ዘሎ ምስ ነፍስና ነተዓርቕ ምእንቲ ምስ ካልኦት ክንዕረቕ እዚ ናይ ኩላትና መፀዋዕታ ስለ ዝኾነ ዓቕሙ ከዓ ኣለና ክእለት ኣለና ሃገርና ስለ ንፈቱ ህዝብና ስለ ንፈቱ ኣብዚ ኸርተት እዚ ንዘለኣለም ክንነብር ስለ ዘይንደልዮ ካብዚ ክንወፅእ ስለ ዘለና ጥራሕ ክንገብሮ ይፅዋዕ ኣለኹ ኩልኹም ቶም ሃገርኩምን ህዝብኩም ትፈቱ ኩልኹም ቶም ሰላም ትፈቱ ሰባት ኣብዚ ነገር እዚ ኢድኩም ክትሕውሱ ብኣብነት ከነርእዮ ክንክእል ኣለና እዚ ነገር እዚ ኣብኡ ገፅና ክንሰርሕ ኣለና ንሕና ካልእ ክንከውን ዝነበረና ህዝቢ ኢና በቲ ዝኸፈልናዮ ጥራሕ ካብ ካልእ በሊፅና ኣይኮንናን ግን እቲ ዝኸፈልናዮ ዋጋ ምእንቲ ነፃነትና ዝኸፈልናዮ ዋጋ ምእንቲ ፍትሒ ምናልባት ብዙሕ ዝኸፈለ ብዙሕ ይፍደ ከም ዝኾነ ብዙሕ ክንፍደ ንኽእል ኢና ብዙሕ ከም ንፍደ ከዓኒ ጠርጠራ የብለይን እቲ ብዙሕ ንፍደዮ እንታይ እዩ ሰላም ምስ ዓመሞት ሃገርና ፍትሒ ምስ ነገሰ ክብረት ናይ ዜጋ ምስ ተሓለወ ነፃነት ይግባአና ፍትሒ ይግባአና ሰላም ይግባአና ብልፅግና ይግባአና ስለዚ ነዚ ነገር እዚ ከዓኒ ክንረኽቦ ምዃና ምን ጥርጥር የብለይን ነዞም ህውከት ዘእትውልና ዘለዉ ሰባት ሓቢርና ንፀጎም ተስፋ ከይትቆርፅዎ ምክንያቱ እዚ ኩሉ ፀበባ እዚ ኩሉ ምንፅርፃር እዚ ኩሉ ሕማም ዝስምዓና ዘሎ ክፍታሕ እዩ ዘይፍታሕ ነገር የለን ከምታ ኩሉ ግዜ ዝብለኩም ደርሆ ክንቁ ኣለዎ ብዘይካብ ንቃው ካልእ ስራሕ ይብሉን ክንቁ እዩ ምእንታና ክንቁ እዩ ምእንተ ኤረትራ ክንቁ እዩ ሓደ መዓልቲ ከማሒርኩም ኣሎ